ፍቱዋት ናይ መደበይ ተኸታተልቲ፣ ከመይ ትኾኑ? ሎሚ እውን ሓደ ንህይወትና ክጠቅም ዝኽእል ኣርእስቲ ሒዘልኩም መፅየ ኣለኹ። ስጋዕ መጨረሻ ተኸታተሉ። ምሳኹም ዝጸንሕ ፀሃየ፣ ሓቢርኩም ምሳይ ጽንሑ። እምበኣርከስ ፍቱዋት፣ ናይ ሎማዓንቲ ኣርእስተይ "Why people hurt you repeatedly" ዝብል እዩ። ንምንታይ ሰባት ብተደጋጋሚ ይብድሉና? ወይ ኮላይ ሓደ ሓደ ግዜ ሰባት ብተደጋጋሚ ክብደሉ ርኢና ወይ ኮላይ ተዓዚብና ክኸውን ይኽእል እዩ። ንምንታይ እዮም ሰባት ብተደጋጋሚ ኣብ ሰባት በደል ዘብጽሑ ዝብል ሕቶ ንውሽጥና ሓቲትና ክኸውን ይኽእል እዩ። ስለዚ በደል ኣብ ህይወትና ኩሉ ግዜ ከጋጥመና ዝኽእል እዩ። ብተደጋጋሚ ክንብደል ከለና ግን ዝኾነ ኣብ ባህሪና ናይ ባዕልና ክንእርሞ ዝግብኣና ነገር ኣሎ ማለት እዩ። ወይ ኮላይ ኣብ ዝኾነ ዕድሜና ንምንታይ ጎረቤተይ በዲላህኒ፣ ወይ መሓዛይ ንምንታይ በዲላህኒ፣ ዓርከይ፣ መሳርሕተይ፣ ሓለቓይ ንምንታይ በዲልኒ ኢልና ንውሽጥና ሓቲትና ክኸውን ይኽእል እዩ። ኣነ እውን እዚ ኣጋጢምኒ ይፈልጥ። ንምንታይ ሰባት በዲሎምኒ ኢለ ዝሓተትኩሉ ግዜ ኣሎ። ወይ ኮላይ ኣቕሪብና ክንሪኦ ከለና ከዓ ኣብ ቤተሰብ ክኸውን ይኽእል እዩ። ንምንታይ ሰብኣይ ብተደጋጋሚ ይብድለኒ ኣሎ? ወይ ኮላይ ሰበይተይ፣ ወይ ከዓ ሓወይ፣ ሓፍተይ፣ ኣቦይ፣ ኣደይ ክንብል ንኽእል ኢና። ንምንታይ ብተደጋጋሚ ንብደል ዝብል ነገር ሓቲትና ክንከውን ንኽእል ኢና ንውሽጥና። እዚ ግን ብሳይኮሎጂ ሓደ ዝበሃል ነገር ኣሎ። ብዙሕ ግዜ ክንብደል ከለና ወይ ኮላይ ኣብ ህይወትና ደስ ዘይብል ነገር ከጋጥመና ከሎ ብዙሕ ግዜ ናብ ደገ ከምዚ ኢልና ናይ ምምልካት ሽግር ኣለና። ናብ ደገ ከምዚ ኢልና ክነመልክት ከለና ሓንቲ ናብ ደገ፣ ሓንቲ ኣጻብዕትና ናብ ደገ ክተመልክት ትኽእል እያ፣ ናብ ካልእ ሰብ ማለት እዩ። ካልኦት ሰለስተ ኣጻብዕትና ከዓ ናብ ውሽጥና እየን ዘመልክታ። ስለዚ ኣብ ውሽጥና ዘሎ ሽግር እዩ እቲ ዝበዝሐ። ኣብ ደገ ካብ ዘጋጥመና ኣብ ውሽጥና ዘሎ ሽግር ዝበዝሐ ስለ ዝኾነ እቲ ሓንቲ ተመልክቶ ዘላ ዘይኮነ ንዓና ዝጎድአና ዘሎ እዚ ናብ ውሽጥና ዘመልክት ዘሎ ሰለስተ ኣጻብዕትና፣ ወይ ኮላይ ካብ ሰለስተ ንላዕሊ ኣባና ክንእርሞ ዝግብኣና ሽግር ኣሎ። ስለዚ እቶም ሽግራት እቲኣቶም እዮም ብተደጋጋሚ ብሰባት ክንብደል ዝገብሩና። እሳቶም ክንእርም ኣለና። እንታይ እዮም እቶም ሽግራት? እንታይ እዮም ኣብ ውሽጥና ዘለዉ ዘይኣረምናዮም ብሰባት ብተደጋጋሚ ክንብደል ዝገብሩና ዝብሉ ነገራት ሓደ ብሓደ ክንሪኦም ኢና። ቀዳማይ ብሰባት ብተደጋጋሚ ክንብደል ዝገብሩና ነገር እንታይ እዮም? ሪኮግናይዝ ዋርኒንግ ሳይንስ ዝብል እዩ። ብተደጋጋሚ ብሰባት ክንብደል ንኽእለሉ ምኽንያት እዞም መጠንቀቕታታት ስለ ንሓልፍ ኢና። እዞም ሬድ ፍላግ ዝበሃሉ ነገራት ሸለል ኢልና ስለ ንሓልፎም ሰባት ብተደጋጋሚ ይብድሉና። መጀመርያ ንእሽትለይ በደል ክብድሉና ከለዉ ሸለል ኢልና፣ ልቢ ጌርና ወይ ዝግባእ መልሲ ሂብና ብዘይምሕላፍና ብሰባት ብተደጋጋሚ ንብደል ማለት እዩ። እዞም ዋርኒንግ ሳይንስ ወይ ኮላይ ሬድ ፍላግስ ዝበሃሉ እንታይ እዮም? ሓደ ሓደ ግዜ ሰባት ዝኾነ ናትካ ቃል ኣይሰምዕን እየ፣ ብናተይ መንገዲ ኺድ፣ ክቋጻጸረካ ኣለኒ፣ ወይ ኮላይ ኣነ ዝመረጽክዎ ነገር ክትክተል ኣለካ ክብሉና ከለዉ ኣባና ናይ መጀመርያ ምልክታት እዮም ዘርእዩ ዘለዉ ማለት እዮም። ስለዚ ብተደጋጋሚ ኣባና በደል ከየብጽሑ ከለዉ ነዚኣቶም ሸለል ክንብሎም የብልና። ብውሽጥና ንምንታይ ከምዚ ገይሩ እዚ ሰብዚ ኢልና እዞም በደላት እዚኣቶም ክንዕዘቦም ኣለና፣ እኹል መልሲ እውን ክንህቦም ኣለና። ተዘይኮይኑ ግን እዞም ከምዚ ዓይነት ንኣሽቱ ዝመስሉ በደላት ሸለል ብምባልና ዓበይቲ በደላት ወይ ኮላይ ብተደጋጋሚ ክንብደል ንኽእል ማለት እዩ። ካልኣይ ከዓ እንታይ እዩ? ደስ ዘይብለና ነገር እንዳገበረ ከሎ ከይተዛረብና ብምሕላፍና፣ ስፒክ ኣፕ ዝበሃል ነገር ማለት እዩ። ዝኾነ ሰብ ዝኾነ ደስ ዘይብል ነገር ኣባና ክፍጽም ይኽእል እዩ። ንዓና ደስ ዘይብለና ነገር፣ ውሽጥና ቅር ዘብሎ ነገር እንዳገበረ ከሎ ንሕና ውሒጥናዮ ሱቕ ኢልና ክንሓልፍ ከለና እቲ ሰብ ብተደጋጋሚ ንክብድለና ይጥዕሞ ወይ ኮላይ ውሽጡ ይደፋፍኦ ማለት እዩ። ስለዚ ንሕና ግን ኣብ ትኽክለኛ ሰዓት ነቲ ዝገበሮ ሕማቕ ስራሕ መልሲ ክንምልሰሉ ኣለና። ወይ ንምንታይ ጌርካዮ፣ እዚ ዝገበርካዮ ስራሕ ዝነዓቕ ስራሕ ኢኻ ጌርካ፣ ዝወረደ ስራሕ ኢኻ ጌርካ ኢልና መልሲ ክንህቦ ኣለና። ተዘይመሊስናሉ ግን እቲ ሰብ ኣይፈለጠንን ኢሉ ካልኣይ ግዜ ክብድለና ይኽእል ወይ ኮላይ ባዕልና ንኽንብደል ዳርጋ ዝፈቐድናሉ ይኸውን። ኣብ ትኽክለኛ ሰዓት መልሲ ክንምልስ ኣለና፣ ከይተዛረብና ክንሓልፍ የብልናን። ተዘይኮይኑ ግን እቲ ሰብ ብተደጋጋሚ ክብድለና ይኽእል እዩ። በዚ ምኽንያት እውን ብተደጋጋሚ ብሰባት ዘበድለና ነገር እዚ እዩ ማለት እዩ። ሳልሳይ ከዓ እንታይ እዩ? ሌት ኖ ቢ ኖ። ሓንሳእ ኣይከውንን እንድሕር ኢልና ብዝበልናዮ ቃል ክንቅጽል ኣለና። ብዝሓዝናዮ መርገጺ፣ ብዝሓዝናዮ መስመር ክንቅጽል ኣለና። ሓንሳእ እሺ፣ ሓንሳእ እምቢ እንድሕር ንብል ኮይና ወይ ኮላይ ንኹሉ ነገር እሺ እንድሕር ንብል ኮይና ሰባት ብተደጋጋሚ ይብድሉና ማለት እዩ። ናህና ድሌታት ዓጊትና ነቲ ናይ ሰብ ከይብለኒ ኢልና እንድሕር ተኣሽሙ ንገብር ኮይንና፣ ነብስና ብካልኣይ ደረጃ ንሰርዕ እንድሕር ኮይና፣ ማለት ሓደ ሓደ ግዜ ኣይከውን እንድሕር ኢልና ኣይከውንን እዩ። ግን ቀር ከይብሎ ኢልና ሓሳብና እንድሕር ንቕይር ኮይንና፣ ንወላወል እንድሕር ኮይንና፣ ባውንድሪ እንድሕር ዘይብልና፣ ልክዕ መጠን ዝበሃል ነገር ኣብ ህይወትና እንድሕር ዘይብልና፣ ሰባት ብተደጋጋሚ ይብድሉና። ከም ዝኾነ ኣቕሓ ዓይነት ወይ ኮላይ ኦብጀክት ገይሮም ንኽርእዩና ንገብር ማለት። ንኩሉ ነገር እሺ እሺ እንድሕር ንብል ኮይንና፣ ሰባት ከይቅየሙን ኢልና ካብ ናይ ህይወትና መስመር እንድሕር ንወፅእ ኮይንና፣ ሰባት ብተደጋጋሚ ክብድሉና ይኽእሉ፣ ወይ ኮላይ ኣባና በደል ንኽፍጽሙ ዳርጋ ዝፈቐድናሎም ዓይነት ይኸውን ማለት እዩ። ራብዓይ ከዓ እንታይ እዩ? Try not to escalate the situation ዝብል ነገር ኣሎ። እዚ ማለት እንታይ ማለት እዩ? ብዙሕ ግዜ ኣብ ምግዋሕ ጥራሕ እንድሕር ነትኩር ኮይና፣ ንእሽተይ በደል ክንብደል ከለና ኣብ ናይ ምግዋሕ ሽግር እንድሕር ኣለና። በደላት ወይ ኮላይ ሽግራት ክልተ ዓይነት እዮም ክኾኑ ዝኽእሉ። ሓደ ሓደ ግዜ ንኣሽቱ በደላት ኣለዉ፣ ሓደ ሓደ ግዜ ከዓ ዓበይቲ በደላት ኣለዉ። ንኣሽቱ በደላት ክንቦ ዝግባኣና መልሲ ኣሎ። ኣብ መፍትሒ ክነትኩር ከለና ዝበለፀ እዩ ዝኸውን። ዓበይቲ በደላት ግን ክነጋውሖም ኣለና። እንዳጋዋሕና ግን እኹል ስጉምቲ ከዓ ክንወስድ ኣለና። ዘድሊ ስጉምቲ፣ ነቲ ዘጋጠመና በደል ዘድሊ ስጉምቲ ንወስድ። ሰባት እውን ክረዱና ይኽእሉ ማለት እዩ። ክነጋውሕ ከለና ነቲ ዘጋጠመና ሽግር፣ ነቲ ዘጋጠመና በደል እንዳጋዋሕና ናይ ባዕልና ስጉምቲ እንዳወሰድና፣ ረዳእቲ እውን ንክረድኡና ምግዋሕና ይጠቕመና ማለት እዩ። ግን ኩሉ ግዜ ንንኣሽቱ በደላት እውን ከጋውሖም ጥራሕ፣ ስጉምቲ ከይወሰድኩ ከጋውሖም ጥራሕ ንብል እንድሕር ኮይንና፣ ባዕልና ዳርጋ ቤንዚን ጌርና ካልእ በዳላይ ንኽመፅእ ባዕልና ማዕፆ ንኸፍት ኣለና። ወይ እታ ንእሽተይ ዝነበረት በደል ባዕልና ቤንዚን ጌርና ይኹን ኡፍ ኢልና ክነዕብያ፣ ኣብ ምዕባያ ጥራሕ ነትኩር ሰባት ንኸውን ማለት እዩ። ስለዚ እንታይ ኢና ክንገብር ዘለና? በደላት ከጋጥሙና ከለዉ ንኣሽቱ እንድሕር ኮይኖም ኣብ ምፍታሕ፣ ዓበይቲ እንድሕር ኮይኖም ከዓ ኣጋዊሕና ሰባት ክረዱና ይኽእሉ እዮም። ክነጋውሑ ከለና ብኡ ልክዕ ከዓ ናይ ባዕልና ስጉምቲ እንዳወሰድና ክኸውን ኣለዎ ማለት እዩ። እዚ እንድሕር ዘይጌርና፣ ኣብ ምግዋሕ ጥራሕ እንድሕር ኣትኪርና ግን ሰባት ብተደጋጋሚ ክብድሉና ይኽእሉ ማለት እዩ። ሓምሻይ እንታይ እዩ? It's okay to overreact ዝብል ነገር እዩ። እዚ ከዓ እንታይ ማለት እዩ? ንዘጋጠመና በደል መልሲ ምሃብ ኣለና። ሕነ ክንፈዲ ኣለና። ሓደ ዝበሃል ነገር እንታይ እዩ? ሕንኡ ዘይፈዲ ወዲ ኣድጊ ዝበሃል ነገር ኣሎ። ስለዚ ነቲ ዘጋጠመና በደል ዝማጣጠን መልሲ ክንምልስ ኣለና። እንድሕር ዘይንምልስ ኮይንና፣ እቲ ሰብ ብተደጋጋሚ ኣባና በደል ይፍጽም ማለት እዩ። እዚ እኮ ከምዚ እዩ፣ ኣይምልሰለይን እዩ ብዝብል ነገር፣ ወይ ኮላይ ንሕና ኩሉ ግዜ ሓደ ዓይነት መንገዲ ንኽተል እንድሕር ኮይንና፣ ፐርፌክት ክኸውን ኣለኒ ወይ እዚ እንድሕር ገይረ ነውሪ እዩ ንብል ዓይነት ሰባት እንድሕር ኮይንና፣ ንሰባት ክብድሉና ይምቸዎም፣ ብተደጋጋሚ በደላት ንኽፍጽሙ ይቐሎም ማለት እዩ። ስለዚ ምስቲ ዘጋጠመና በደል ዝማጣጠን ሕነ ወይ ኮላይ መልሲ፣ እኹል ዝኾነ መልሲ ክንምልስ ኣለና። ሕነ ምፍዳይ ከከም ናይ ባዕልና ናይ ህይወትና ምርጫ ይውሰን እዩ። ሓደ ሓደ ግዜ ንዝሰረቐካ መሊስካ ምስራቕ ሕነ ምፍዳይ ኣይኮነን፣ ወይ ንዝተፃረፈካ፣ ሕማቕ ነገር ኣባኻ ዝፈፀመ ሰብ እኹል ከምኡ ዓይነት መልሲ ያው ውሽጥኻ የኽስር እዩ። ግን እኹል ዝኾነ ዝምጥኖ መልሲ ከይመለስና ግን ክንሓልፍ የብልናን። እንድሕር እዚ ጌርና፣ መለስቲ እንድሕር ኮይና፣ እቲ ሰብ እውን ተደጋጋሚ በደል ኣባና ክፍጽም ኣይክእልን እዩ ማለት እዩ። ስለዚ ብሰባት ብተደጋጋሚ በደል ከብጽሑልና ዝኽእሉ በዞም ኣቐዲመ ዝጠቐስኩልኩም ካብ ቀዳማይ ስጋዕ ሓምሻይ ዝተጠቐሱ ነገራት እዮም። ናይ ሎማዓንቲ መደበይ እዚ ይመስል ነይሩ። ፍትዋት ናይ መደበይ ተኸታተልቲ፣ ኣብ ቀጻላይ ብኻልእ መደብ ክንራኸብ ኢና። ሎማዓንቲ ብዘቕረብክዎ መደብ ዘለኩም ርእይቶ ኣብ ኮሜንት ጽሓፉለይ። ሓደሽቲ ዝኾንኩም ናይ መደበይ ተኸታተልቲ ሰብስክራይብ ምግባር ከይትርስዑ፣ ካልኦት ሰባት ንኽከታተልዎ እውን ሼር ግበሩ፣ ላይክ ምግባር እውን ከይትርስዑ። ሓቢርኩም ምሳይ ስለ ዝጸናሕኩም ኣዝየ ዘመስግን፣ የቐንየለይ። ኣብ ቀጻላይ ብኻልእ መደብ ክንራኸብ ኢና። ስጋብ ሽዑ ሰላም ኩኑ።